جنايو جنايو جنا ديو تقوزو أبيك تفارقو تجاف ترتريد يفلتو تحقو بلب ختمت حكاي عيني اقرين الزخدو بزوحي وزمخني لما زاي تصبي القواحيوت من قدي حموت كي زرق قطاب بالخبدي وشتاوي تسقاغا نحكم بلا برو تقيد كي زر الرعم يقوامو برو كلو يبتصاحيو سني تتنغيسو بتسمع تخلعو رأي تتحديثو ورحق وطريقيتا تفرمون تناسيسو عالم سبيبا وكانوس تتحيس دو أفريقيا هيدنو 7 blocks to the US chemical coastline. ትንሹን እንደው ልናገር Alarm over Ethiopian rights abuses before IMF ንኩናት ይዳለሎ ንኩናት ይጉስጉሳል sanctions on Eritrea Yemen aid Jibriyab. ሰላም ተኸታተልቲ ናይዚ ቻነል ከመይ ትኾኑ ሰናይ ክትኮኑ ናይ ወትሪ ምንዮተ እዩ ሎሚ ድማ ንዞባ ቀርኒ ኣፍሪቃ ዓብ ፅልዋ ዘለዎም ኣገዳስነት ዘለዎም ክንፈልጦም ክንመሃረሎም ዘለና ዝብልኩም ዜናታት ሓበሬታታት ካብ ዝተፈላለዩ ማዕከናት ዝመፁ ሒዘልኩም ቀሪበ ኣለኹ ብዙሕ ኣቓልቦ ናይ ዓለም ወይ ከዓ ዓበይቲ ሚድያታት ናይ ዓለም ወይ ክምበዓል ፎሬን ፖሊሲ ኣገዳስነት ናይ ኢትዮጵያ ኩነታት ናበይ ገፃ ትኸይድ ኣላ እዛ ሃገር እንታይ ትኸውን ኣላ እንታይ ከጋጥም ይኽእል ንዑ ዝገልፅ ፅሑፋት ክቐርብ ጀሚሩ ኣሎ እዚ ድማ ነቲ ቢግ ፒክቸር IMF እውን እንተኾነ ነቲ ንኢትዮጵያ ካትዕንዋ ዝሓፅብዋ ዘለዉ ኩነታት ብዛዕባኡ ዝግለፅ ኣብ ብሉምበርግ እውን ወፂኡ ኣሎ ስለዚ ዓበይቲ መፅሄታት ብደረጃ ዓለም ነዚ ኩነታት ናይ ቀርኒ ኣፍሪቃ ዝብልዎ ዘለዉ ክንርኢ ኢና ከምኡ ድማ ኣብ ትግራይ ዝግበር ዘሎ ዝውረ ዘሎ ዝፈሓር ዘሎ ሓደ ነገር እውን ክንርኢ ኢና ናይ ሶማልያ ጉዳይ ናበይ ገፁ ይኸይድ ኣሎ ምዚ ኩነታት ናይ ኣብ ዝኸዶ ዘሎ ተሓሒዝና እውን ክንርኢ ኢና ብዓብዩ ድማ ኣብ ዞባና ኣብ ገለ ነጥቢ ፕረዚደንት ኢሳያስ ብዛዕባ ኣሜሪካ ብኤርትራ ትኽተሎ ብጣዕሚ ትርር ዝበለ ዘረባ ተዛረበሉ እውን ኣብ ገለ ክፋል ክንርኢ ኢና የማነ ገብረኣብ ፅልዋ ናይቲ እገዳታት ዝተዛረቦም ክንርኢ ኢና ላይክ ምግባር ሰፖርት ምግባር ናባኹም ይገድፎ መጀመርያ ግን በዚያ ናይ ፎሬን ፖሊሲ ብዛዕባ ኢትዮጵያ ዝበልዋ እስከንጀምር let's go Sahara conflict could spark civil war, simmering grievances, and escalating clashes in the region threaten to trigger another humanitarian disaster. As Ethiopia hosted the African Union Summit last month, the government's attempt to generate a sense of exuberance in the capital city, Addis Ababa. So foreign policies ዝበሃል ሓደ ካብቶም ብዓበይቲ ናይ ፖሊስን ናይ ስትራቴጂን ሃገራትን ዓበይቲ ክእላታትን ኢንቨስተራትን ኣቓልቦ ዘለዎ ኣሜሪካ ወይ ድማ ዓለም ብዛዕባ ፖሊሲ ዝምልከት ኣገዳሲ መፅሄት እዩ ወይ ከዓ ፕላትፎርም እዩ ኣብኡ ከም ዝወፀ ኣብዪ ኣሕመድ ኣብ ዝሓለፈ ናይ ቀርኒ ኣፍሪቃ ናይ ሕብረት ኣፍሪቃ ኣፍሪካን ዩኒዮን ሰሚት ኣብ ዝተኻየደሉ ነቲ ኣዲስ ኣበባ ኣዝያ ፅብቕትን ንቱሪስት ዝተቐረበትን ኢትዮጵያ ድማ ምዕባለን ግስጋስን ተርኢ ከም ዘላ ስእሊ ንምግባር ብዙሕ ናይ ፒኣር ካምፔይን ገይሩ እዩ ፅዒሩ እዩ ከምኡ ዓይነት ስእሊ ንክህሉ እንተኾነ እቲ ሓቂ ካብ ኣዲስ ኣበባ ውፅእ ዝበልካ ኮምፕሊትሊ ግምጣል ናቱ እዩ ዝረአ ዘሎ ብምባል ንሱ ዝሓሰቦን እቲ ዝወፅእ ዘሎ ሓበሬታን ክልተ ገፃት ናይ ሳንቲም ኮይኖም ኣለዉ ስለዚ ኢትዮጵያ ኣብ ኣዲስ ኣበባ ዘሎ ኩነታት ሸው ዘይኮነ ኢቨን ኣብ ኣዲስ ኣበባ ፅንሒ ለኽሪአኩም እየ ካብ ኤርፖርት ናይ ኣዲስ ኣበባ ዝወፅእ ዘሎ ሓበሬታ ንበይኑ እዩ ንኢትዮጵያ ትኸዱ ዘለዎም ወይ ክኸይድ ዝሓስብ ሰብ እንተሎ ነዛ ክፋል እዚኣ ከተብፅሑሎም ክትክእሉ ኣለኩም ንሕና ብተደጋጋሚ እቲ ካብቲ ውሽጢ ዓዲ ዝመፅእ ዘሎ ሓበሬታ ኢና ክንበኩም ካብኡ ንላዕሊ ክንገብሮ ንኽእል የለን ስለዚ እንታይ ዝበሃል ዘሎ ንስማዕዮ እዚ ፎሬን ፖሊሲ ዘውፅኦ ዘሎ ኢትዮጵያ ናበይ ገፃ ክትከይድ ከም ትኽእል እዩ ዝገልፅ ነቲ ናይ ዘሎ ኩነታት ጥራይ ዘይኮነ እስከ ንእሽተይ ንስማዕያ ኣብ ዝተፈላለየ መደብ ከም ፀሓፍትን ነዋሕ ኣርቲክል ስለ ዝነበረ mask the expanding spiral of instability and humanitarian tragedy in the country. On John 29 in Marawi, a small town in the Amhara region, members of the Ethiopian National Defense Forces murdered dozens of civilians execution style, according to national and international human rights groups and media reports.
Although the government denies targeting civilians, the killings were reportedly motivated by revenge, following a bloody state confrontation with so-called So ሓደ ካብቲ ከም ኣብነት ጠቂሶሞ ዘለዉ እቲ መርዓዊ ዝበሃል ቦታ ብድሮን ዝተኻየደ actually ነዚ ሕጂ ይዛረብሉ ስለ ዘለዉ ደንጉዮም ተቃልዕዎ ስለ ዝጅምሩ ዘለዉ እምበር ለንቀ ናይ ኣብ ባህረ ዳር ዝወፅእ ሓበሬታ ነዚ ይመስል እዚ ኣብ ባህረ ዳር ዘጋጠመ እዩ ከም ትሪእዎ ዘለኹም እዚ ስእሊ እዚ ኣብ ባህረ ዳር ንፋኖ ብምክንያት ናይ ፋኖ ተባሂሉ ኣብ ከተማ ዝወረደ መጥቃዕቲ ኢሎም ኣብ ኤክስ ኣብ ትዊተር ወፂኡ ነይሩ ብዙሕ ሰብ ድማ ሪኣክት ዝገብረሉ ዝነበረ ኩነታት ኢና ንርኢ ዘለና ስለዚ እቲ ኩነታት ናይ ኢትዮጵያ ካብ ግዜ ናብ ግዜ ካብ ሰዓት ናብ ሰዓት ካብ መዓልቲ ናብ መዓልቲ ናብ ሓደገኛ ኩነታት እዩ ዝኸይድ ዘሎ ብፍላይ ፋኖ ዝገብሮ ዘሎ ብኩሉ መንገዲ ክንሪኦ ክንፍትን ኢና ዳርጋ ኮንስታንትሊ ሓንሳብ ከም ዝብል ብዛዕባ ፋኖ ብዙሕ ሓበሬታ እዩ ዝወፅእ ዘሎ ኣነ ኣብ ትዊተር ስለ ዝከታተል ኣብ ትዊተር ትከታተሉ ኮይንኩም ትሪእዎ ኣለኹም እዚ ገለ ካብቲ ካብ ባሕሪ ብጭልፋ እዩ ዝበሃል እምበር ብዙሕ ፀገማት ከም ዝካየድ ዘሎ ኣብ ኢትዮጵያ እዩ ዝግለፅ but let's go back to ናቲ foreign policy ዝወፅት ኣርቲክል ንመለስ Amhara combatants who have been fighting government forces since August 2023. The Fano represent an armed manifestation of the long-standing grievances of the Amhara people, rooted in decades-old systemic marginalization, mass killings, and displacement of Amharas in various parts of the country, and exacerbated by dashed hopes and the willingness and ability of Ethiopian Prime Minister Abiy Ahmed's government to stem the group's marginalization. While the movement remains decentralized and there is no formal political manifesto, the militia proclaims to protect Amhara interests by working to transform what it perceives as an anti-Amhara. So, ናይ ፋኖ ጉዳይ ቀስ ብቀስ ኣብቲ ሜይንስትሪም ሚድያ ከም በዓል ፎሬን ፖሊሲ ብሉምበርግ ካልኦት ዓበይቲ ማሕተማ ፓብሊሸርስ ነዚ ጉዳይ እዚ ነዚ ሚድያ ማዕከናት ወይ ከዓ ቻነልስ ነዚ ጉዳይ እዚ ነዚ ናይ ፋኖ ቃልሲ ኣብቲ ሜይንስትሪም ሚድያ ልክዕ ከምቲ ዝተፈላለዩ ፖለቲከኛታት ተወለድቲ ናይ ኣምሓራ ኣብ ኣሜሪካ ሎቢ ዝገብሩ ዘለዉ ነቲ ፖሊሲ ዘውፅፎ ነቲ ኣብ ኣካላት ናይ ባይቶ ናይ ስቴት ይኹኑ ናይ ሃገር ንምፅላው ዝገብርዎ ዘሎ ፃዕሪ ኣይ ቲንክ ከም ውፅኢት ናቱ ኣብቲ ሜይንስትሪም ሚድያ ክልሕቕ ክዝረበሉን ኣቓልቦ ክረክብን ጀሚሩ ኣሎ እዚ ድማ በመቐይሮ እዩ ምክንያቱ ነዊሕ እዋን ናይ ኣምሓራ ወይ ከዓ ናይ ፋኖ ቃልሲ ተሸፊኑ ሓንቲ ከምዘየለ እዩ ዝረአ ነይሩ ማይክ ሃመር 10 ግዜ ናብቲ ቦታ ክመላለስ ከሎ ንመቐለ ምስ ናይ ህወሓት ሓይልታት ክሰኣልን ዝተፈላለየ ርክባት ኣብ መቐለ ከካይድ ከሎ ሓንቲ ግዜ ንባህረ ዳር ወይ ምስቶም ፋኖ ርክብ ክገብር ኣይተራየን እዚ ድማ ብንጹር እንኮላይ ምስቶም ናይ ኦሮሞ ቃልሲ ኦኤልኤ ዝበሃል ምሳቶም ክራኸብን ሽምግልና ክፍትን ከሎን ናይ ኣምሓራ ግን ክሽፍንዎን ክዕፍንዎን እዮም ፈቲኖም እንተኾነ እቲ ናይ ኣምሓራ ቃልሲ ዋላ እኳ ኦርጋናይዝ ዝኾነ ሓደ ጥርናፈ ዘለዎ ሓደ ሓይሊ ዘለዎ እንተዘይኮነ ከምቲ ዘለዎ ግን እናሓየለ እናበርትዐ ዝመፅእ ዘሎ እዚ ከዓ እቲ ናይ ኣምሓራ ደገፍ ናይ ህዝቢ ኣለዎ ህዝቢ ኣምሓራ ድማ ከም ትግራይ ኣይኮነን ትግራይ ውሑድ ህዝቢ እዩ ሓደ 5 ሚልዮን 6 ሚልዮን በሎ ህዝቢ ኣምሓራ ካብ 25 ክሳብ 30 ሚልዮን ዝበፅሕ ህዝቢ እዩ it's a big population ኣብ ደገ ኣሎ ኣብ ኤሊት ኣሎ ኣብ ትምህርቲ ኣሎ ኣብ ቁጠባ ኣሎ ኣብ ኩሉ ክፋል ዘሎ ኣብ ወታደራዊ ሓይሊ ኣሎ ኣብ ስለያ ኣሎ ኣብ ኩሉ ስለ ዘሎ ብቐሊሉ ንከምቲ ናይ ተወለድቲ ትግራይ ነቶም ካብ ስለያ ካብ መንግስቲ ካብ ገለ ወሲዶም ኣብ እስር ቤት ዘእተውዎም ንተወለድቲ ኣምሓራ ከምኡ ገብሮም ኣይክእሉን እዮም ኣውቶማቲካሊ ሲቪል ዎር ወይ ከቲ ሃገር ፌል ክትገብር እያ ምክንያቱ ኣምሓራ ዓብ ፖፑሌሽን ዓብ ህዝቢ እዩ ዳርጋ ረብዒ ናይቲ ሃገር እዩ ስለዚ ከምኡ ክትገብር ተፈቲንካ ኣብ ደገ እንተለካ ህዝቢ ኣምሓራ ብዙሕ እዩ ዘሎ ኣብ ዝተፈላለየ ፅላታ ዘሎ እዩ so immediately ህዝቢ ኣምሓራ መጠነ ህዝቢ ኣምሓራ ናብቲ ፋኖ እናተፀጋዕ ምስቲ ፋኖ ደው እናበለ እንድሕር ከይዱ ኣቦ ክገብሮ ዝኽእል የለን ዝኾነ ክገብሮ ዝኽእል ድማ ብግልፂ ናብ ሲቪል ዎር ወይ ከዓ ኩናት ሓትሕት ዝወስዳ ዓይነት ሃገር ኣብዚ እዋን እዚ ኢትዮጵያ ብግልፂ እቲ ዓለም ከቃልሖ ስለ ዘይደሊ እምበር ኣብ ሲቪል ዎር ወይ ከዓ ኣብ ኩናት ሓትሕት እያ ዘላ ምክንያቱ መንግስቲ ኣንጻር ናይቲ ናይ ፋኖ ዕጡቕ ጉጅለ ወይ ከዓ ኣንጻር ህዝቢ ኣምሓራ እዩ ዝቃለስ ዘሎ ምክንያቱ ፋኖ ህዝቢ ዝዕጥቆ ዘሎ ህዝቢ ኢኻ ዝቃለሶም ዘሎ ብዙሕ ሰብ ድማ ነዚ ኩነታት እዚ ሕጂ ናብ ሪያላይዜሽን ወይ ከዓ ናብ ኩንነት ናብ ተቐባልነት ናይ ዓለም ኩነታት ናመፀ ይመፅእ ኣሎ እታ ናይ ወልቃይት ናይ ራያ ዝብል ኩነታት ግን ኣቢ ከመይ ከም ጌም ይጥቀመላ ከም ዘሎ ፅኒሕና ንሪኣ ኢና ለስለስና ለርቤት socio-political system. It seeks to establish a new order grounded in equality among all groups, respect for individual rights, rule of law, and democracy. The Fano preceded but rose to prominence during the Tigray War 2020-22 when they fought beside. The January Merowe massacre is the most gruesome so far, and regrettably not the first. In September 2023, similar civilian killings were reported in the historic Amhara cities of Lalibela and Majet. The Merowe massacre elicited domestic and international condemnation and calls for transparent investigation from the Ethiopian National Human Rights Commission, the United States. So, በእዚ ናይ ኣምሓራ ዘጋጥም ዘሎ ወይ ከዓ ፋኖ ናይ ፋኖ ቃልሲ እንታይ ዘግህድ እንድሕር ኢልና ሓደ ናይ ነዊሕ ዓመታት
ዝነበረ ዝተዘርአ ሕማቕ ዘርኢ ናይቲ ሃገር ማለት እዩ ህዝቢ ኣምሓራ ንነዊሕ እዋን ኣብ ስልጣን ከም ዝድለ ቦታ ይተዋህበና ዝብል ቅርሕንቲ ኣለዎም ከም ብዙሖም ዝኣክል ናይ ስልጣን ቦታ ኣይተዋህበና ዝብል እምነት እዩ ዘለዎም እዚ ድማ ብትክክል ክቃለስሉ ዝግባእ እዩ ካልኣይ ህዝቢ ኣምሓራ ሓንቲ ኢትዮጵያ ዝብል እምነት ነይርዎ ካልእ ህዝቢ ግን ኩሉ በብናቱ ዕጡቕ ጉጅለ ነይርዎ እዚኣታ ዓባይ ህዝቢ ኣምሓራ ሃስያቶም ዘላ እውን ትግራይ ዋላ እኳ ኣብ ኣዲስ ኣበባ ን26 ዓመት የመሓድሩ ተነበሩ ተጋሩ ናይ ትግራይ ሓይሊ ግን ኦልሬዲ ኦርጋናይዝ ገይሮም ነይሮም ዝኾነ ነገር ተኮይኑ ነፍሶም ክከላኸልሉ ዝኽእሉ ገለ ኦሮሞ ከምኡ ካብ ነዊሕ እዋን ይቃለሱ ስለ ዝነበሩ ዕጡቕ ናይ ኦሮሞ ጉጅለ ነይሮም ህዝቢ ኣምሓራ ግን ኣብታ ኢትዮጵያ ስለ ዝነበረ ከምቲ ዝድለ ኦርጋናይዝ ኣይነበረን that's why ሕጂ እቲ ናይ ፋኖ ዋላ እኳ ብዙሕ ደገፍ ናይ ህዝቢ እንተሎ ኦርጋናይዝ ዝኾነ ይኮነን ስለዚ እቲ ኣቢ ኣሕመድ ንዑ ንክምክት ኢሉ ብድሮናትን ብገለን ዝገብሮ ዘሎ መጥቃዕቲ እንተሪኢና ኢንፋክት ብዛዕባ እዚ ናይ መጥቃዕቲ ናይ ኣቢ ሓንቲ መፅሄት ኣውፅያቱ ነይራ ክሳብ ክንደይ ሓደገኛ መንገዲ ይኸይድ ከም ዘሎ ኣቢ ነቲ ህዝቢ ኣምሓራ መመሊሱ የቐርሕኖን መመሊሱ የሕርቆን መመሊሱ ኣንፃሩ ከም ዝሰለፍ ይገብሮ ኣሎ እቲ ህዝቢ ኣምሓራ ድማ ሪሊ ነቲ ቃልሲ ነቲ ህዝቢ ንምልዓል ዝግበር ዘሎ ስነ ጥበባዊ ስራሕ ልዑል ኣገዳስነት እዩ ዘለዎ ከምዚ ኩነታት ህዝቢ ኣምሓራ ድማ ሪሊ ኣብ ኩሉ ክፋል ናይቲ ሶሳይቲ እቲ ቃልሲ ናይ ፋኖ ንክሕይል ዝያዳ ይሰርሑ ኣለዉ እቲ ኩነታት ሕጂ ናይ ኣምሓራ ናፅነት ድዩ ናይ ኢትዮጵያ ሓርነት ንዝብል ብዙሕ ኣከራኻሪ ጉዳይ ዘሎ መብዛሕትኦም ብዙሕ ግዜ ናይ ፋኖ ኢንተርቪው ክገብሩ ከለዉ ክሰምዕ ከለካ ነታ ኢትዮጵያ ሓራ ንምውፃእ እቲ ዕላማና ካብ ፋሽስት ኣቢ ዝብል ዘረባ ኢኻ ትሰምዓ ኣሎም ግን ኣድየን ኦፍ ደይ ንኩሎም ከመይ ጌርካ ሓራ ተውፅኦም ትኽእል ዋላ እቲ ቃልሲ እውን ጌና ንኣዲስ ኣበባ ዝቐረበ ይኮነን ከም ፊልድ ማርሻል ዝበሎ ድማ ንኣዲስ ኣበባ ክከላኸል ዝኽእል ዓቕምስ ኣለና እዩ ንኣዲ ኢትዮጵያ ናፃንቲ ደየውፃና ዝብል ዘረባ እዩ ሓንቲ ግን ኣላለንቀነ ተወሳኺ ንዘላታ ኣብ ልዕሊ ዘላታ ተወሰኸታ ድማ ነዚያ ስምዑ Alarm over Ethiopian rights abuses before IMF visit. The U.S. expressed alarm about continuing human rights abuses in Ethiopia that may impact its ability to secure funding from multilateral lenders as the International Monetary Fund prepares a mission to the country to discuss a crucial bailout. So, Ethiopia ካብ IMF ወይ ከዓ ኢንተርናሽናል ሞኔታሪ ፋንድ ሓደ ዓብይ ሓገዝ ክረክብ ይፅበ ዘሎ ንሱ እንተዘይረኺቡ ቁጠባ ናይ ኢትዮጵያ ክለምስ ምዃኑ እዩ there's no discussion ወይ if ገለመለ ገለ ኣይኮነን እዚ ሓገዝ ናይ IMF ተዘይመፅዎ ቁጠባ ናይ ኢትዮጵያ ክቕፅል ኣይኮነን because ብዙሕ ፀቕጢ ዘለዎ ቁጠባ ኢና ንዛረብ ዘለና artificially ዝንቀሳቐስ ዘሎ እዛ ናይ IMF ሓገዝ ተረኺቡ ድማ ንሓያል ግዜ ከተንቀሳቕሶ ትኽእል እያ ስለዚ IMF መፂኦም መፅናዕቲ ክገብሩ ናብ ኢትዮጵያ ክኣትዉ እዮም ቅድሚ ምእትው ግን ኣሜሪካ እንታይ ኣውፅያ ኣላ ምናልባት ነቲ ናይ IMF ስራሕ ንምዕንቃፍ ወይ ከዓ ፅልዋ ንምግባር ክኸውን ዝኽእል ኢትዮጵያ ናይ ኣበይ ኣካይዳ ኣብ ልዕሊ ተወለተ ኣምሓራ ዝገብሮ ዘሎ ኮንሰርን ከም ዘለዎም ኮንሰርን ኣለና ማለት ድማ ነቲ IMF ክገብሮ ዝኽእል ወይ ክውዞ ዝኽእል ስጉምቲ ፅልዋ ክህልዎ ከም ዝኽእል ገይሮም እዮም ገይሮሞ ዘሎ ኣበይ ከተሓቲሙ ዘሎ ኣብ ብሉምበርግ ኦል ካልኩሌትድ ስለዚ ኢትዮጵያ ብናይ ኢትዮጵያ ኣካይዳ ብናይ ኣቢ ኣካይዳ ሶሪ ብናይ ኣቢ ኣካይዳ ኣሜሪካ ዓጊባ ከም ዘየላ ዘርኢ ምልክታት ኣሎ ብተደጋጋሚ እቲ ስፔሻል ኤንቮይ ናይ ቀርኒ ኣፍሪካ ዝበሃል ግን ናይ ኢትዮጵያ ቀንዲ ኣመሓዳሪ ትብሎ ትኽእል ናብ ካልኦት ብዙሕ ጠመተ ዘይብሉ ማይክ ሃመር ብተደጋጋሚ ናብ ትግራይ ከይዱ ነይሩ ጌታቸው ረዳ ድማ ምስኣቶም ተመሊሱ ነዊሕ እዋን ካብ ሚድያ ጠፊኡ ፀኒሑ ለንቀነ ተመሊሱ ኣሎ እንታይ ኢሉ ክንሪኦ ኢና ስለዚ there's a lot of things going on እስከ ነዚያ ነስማዕያ and then ናብቲ ካልእ ኣርእስታት ክምለስ ክንፍትን ኢና Prime Minister Abiy Ahmed's administration has faced growing censure over tactics used by federal army forces to quell violent insurgencies across the country, with alleged extrajudicial killings and drone strikes leaving dozens of civilians dead. We continuously monitor the human rights situation in Ethiopia to assess whether there is a pattern of gross violations that would affect U.S. support for international financial institution assistance under the International Financial Institutions Act, the State Department said in an email. The timing of the criticism coincides with preparations by the IMF to send a delegation to Addis Ababa in the coming weeks to discuss an economic program and funding needed to fill an estimated $11.5 billion financing gap the government expects to face over the next 4 years. So, ከም ንሪኦ ዘለና እዚ ክሪቲሲዝም ወይ እዚ ነቐፌታ ወይ እዚ ኣብ ዘረባ ናይ ብዛዕባ እቲ ኣካይዳ ናይ ውሽጣዊ ኩነታት ኣብ ኣምሓራ ድዩ ኣብ ካልእ ዝግበር ዘሎ ልክዕ ኣብቲ ናይ 11 ቢልዮን ዝኸውን ጋፕ ኣለዎ እቲ መንግስቲ ወይ ከዓ ብኮር ኣለዎ ንዑ ንምሽፋን ዝዕሮ ዘሎ ናይ IMF ሓገዝ ወይ ከዓ ልክዓ ድማ ልዑል ኣገዳስነት ዘለዎ እዩ IMF ሓገዝ ክበካ ከሎ ብዙሕ ነገር ክትገብር እዩ ዝገብረካ ንኣብነት እቲ ፕራይቬታይዜሽን ነቲ ካምፓኒታት ናብ ፕራይቬት ኢንቨስተርስ ንክወርድ ክኸፍት ከም ዘለዎ ልዑል ፀቕጢ ኣለዎ ከምዚ ናይ ስቶክ ማርኬት ገለ ክኸፍት ነቲ ብርክታት ናይ ኢትዮጵያን ኤርላይንስ ድዩ ነቲ ቴሌኮም ድነቶም ካልኦት ናብ ፕራይቬት ኢንቨስተርስ ከሰጋግሮ ፀቕጢ ክገብሩሉ እዮም ካልእ ምስ ዝመፅእ ድማ ዝግብረሱ ድማ ካልእ ብዙሕ ኮንዲሽንስ እዩ ዘለዎም ገንዘብ ክቡኻንቲ ኮይኖም ኣቢ ኣሕመድ ግን ናይ IMF ገንዘብ ካብ IMF ምልቃሕ ማለት ካብ ኣዴኻ ምልቃሕ እዩ ብምባል ብየዋህነት ዝመልኦ ኣብ ቋንቋ ከም ዝገለፀ ብዝሓለፈ ኢና ነርና ንሽተይ ንርአዮ
next consagrina. The U.S. is the IMF's largest shareholder and its most powerful board member, and previously used the IFIA to block IMF funding to Ethiopia during a war in Ethiopia's northern Tigray region 2 years ago. IMF ድማ ከምኡ ድማ ወርልድ ባንክ ናይ ኣሜሪካ ፖሊሲ ወይ ከዓ ካይዳ ዝጥቀምሉ ናይ ኣሜሪካ ተዛዕበየ ሼር ሆልደር እያ ነታ IMF ወይ ወርልድ ባንክ ብናታ መንገድን ድሌታትን ሓሳባትን ከም ትኸይድ ዝገብርዎ ትካል እዩ ስለዚ ኣሜሪካ እንተደይ በቲ ፖሊሲ ኮንሰርን ኣለና በቲ ናይ ዓቢ እንድሕር ብሉ ከሉም እንድሕር ዝብሉ ኣለዉ IMF ካብ ወፃኢ ሓገዝ ክገብር ኣይክእልን እዩ ስለዚ ኩሉ ግዜ ዝተተሓሓዘ ኩነታት እዩ ኣብ ግዜ ናይ ትግራይ ኩነታት እውን ከምኡ ገይሮም ካብቲ ሓገዛት ጠጠው ከም ዝብል ገይሮም መነይሮም እዮም ተመሳሳሊ ካብቲ ኣገዋ ዝበሃል ናይ ኣፍሪካን ሃገራት ናብ ዕዳጋ ናይ ኣሜሪካ ንምስታፍ ዝግበር ዝነበረ ክሳብ ሕጂ ንኣብይ ኣሕመድ ክመልስዎ ከም ዘይከኣሉ ዝፍለጥ እዩ እዚ ከምዚ ኢሉ ከሎ ካልእ ጉዳይ ግን ኣሎ ኣብ መንጎ ኩሉ ግዜ ሰሜን ኢትዮጵያ ዶብ ናይ ኤርትራ ማለት እዩ ኣዘራርበ ኩነታት ናኾነ ይመፅእ ኣሎ ሓደ ካብቲ ድማ ዝሓለፈ እቲ ሚኒስትር ምክልኻል ናቶም ኣብቲ ዶብ ናቶም ዘይተነፀረና ኩነታት ኣሎ ኣብ መንጎ ኤርትራን ትግራይን ዘሎ ዶብ ብምባል ኣብቲ ሰሜን ንፀገም ክፈጥር ዝኽእል ዘረባታት ደርብዩ ከም ዝነበረ ዝከር እዩ ካልእ እዚ ውዕል ፕሪቶሪያ ዝበሃል ኣብ ምትግባር እዩ ኤርትራ ሰራዊታ ክስሕባ ኣለዋ ገለ ዝብል ዘረባ ድማ ብዙሕ ግዜ ኢና ንሰምዖ ዘለና እስኪ ኣብይ ኣሕመድ ብዛዕባ ውዕል ፕሪቶሪያ ዝተዛረቦ ክንርኢና እዚ ድማ ምስቲ ዘሎ ኩነታት ኣተሓሒዝና ክንሪኦ ንኽእል ኢና let's go with this one let's start ደቡብ አፍሪካ ሓንቲ እንታይ ክንርኢ ደልየ ኣለኹ ኣብዚ ቅድሚ ናብዚ ምሕላፍና ሎሚ እስከ ከም ብሬክ ክንገብራ እዚኣ ንጠቀመላ መጋቢት ሸመንተ ሎሚ መዓልቲ ደቂ ኣንስትዮ ስለዚ ኩለን ደቂ ኣንስትዮ ኣሕዋተይን ኣዴታተይን ደቀይን ብኩሓብዚ ልዑል በዓል ኣብ ከዓ ክንክብል ይደሊ እዚ ማርሽን ባንድ ድማ ካብ ኤርትራ ዝተገበረ እዩ ደቂ ኣንስትዮ ማርሽ እናገበረ መስመራ ደስ ክብለኻ ኣብ ኩሉ ዘለኽን ኣብ ኩሉ ኩርና ዓለም ኮይንክም ነዚ ልዑል በዓል ተብዕላ ዘለኽን ደቂ ኣንስትዮ እንኳዕ ኣብ ዝብቅዓ ክንክብለክን ይደሊ ደቂ ኣንስትዮ ናይ ኤርትራ ልዕሊ ኩሉ ቅድሚ ኩሉ ማዕርነት ዶ ካልእ ዶ እንተተባህለ ኣብ ኤርትራ ኣብ ሰውራ ናይ ኤርትራ ድሮ እጃመን ብምብርካት ኣብቲ ስራሕ ኣብቲ ቃልሲ ኢደን ስለ ዝሓወሳ እቲ ማዕርነት ብቃልሲ እውን ኣውሒሰኖ እየን ኤርትራ ከምቲ ዝድለዳ ክብሪ ወሃባኒ እምበር ኣብዚ መዳይ ናይ ማዕርነት ዝበሃል ልዑል ስጉምቲ ዝገበረት ሃገር እያ እውን ኣብዚ ደገ መፂና ዝተማሃርና ዘይኮናስ ካብታ ተሓሳስባ ካብቲ ቃልስናትና ሒደት ቃልሲ ኣብ ዓለም እንተሎ እዩ ደቂ ኣንስትዮ ዝተሳተፎ ናይ ኤርትራ ቃልሲ ግን ካልኣርሲ እዩ ድሓር ብዛዕባኡ ክገብር እየ ንእሽተይ ፕሮግራም ኣለኒ መጀመርያ ግን let's go back to ኣብዚ ዘሎ ኩነታት ደቡብ አፍሪካ ይሄድ ነው ወልቃይት ወደ አማራ ይሁን ወደ ትግራይ ይሁን የሚለውን ለመወሰን አይደለም የፕሪቶሪያው ሳሚትም ይሄን ለመወሰን ስልጣን የለም ናይ ውዕል ፕሪቶሪያ እዩ ዝዛረብ ዘሎ ኣብ ፕሪቶሪያ ኣብ ደቡብ አፍሪካ ዝኸድና ወልቃይት ንተጋሩ ድዩ ክወሃብ ንኣምሓራ ድዩ ክወሃብ ንዑ ንምውሳን ኣይኮነን ኢሎ እዚኣ እንታይ ማለት እያ ስምዑ መስኪ ህዝበ ውሳኔ ምግባር ይከኣል እዩ ተባሂሉ ኣቅጣጫ ተቐሚጡ እዩ ናብ ስራሕ ተኣትዩ ነይሩ ሪፈረንደም ዝምልከት ጊዜያዊ መንግስቲ ትግራይ ብዝኾነ ይኹን መንግስቲ ብዛዕባ ሪፈረንደም ናይ ምምያጥ መሰል የብሉን በአጭር ጊዜ ውስጥ ህዝቡ ወደ ቄው ተመልሶ ህገ መንግስታዊ መብቱ በሚያረጋግጥ መንገድ የሚያስተዳድረው የጸጥታ ኃይሎች ሶንታይና ንርኢ ዘለና ኩላቶም ነናቶም መርገፂ ከም ዘለዎም ነናቶም ርዲት ከም ዘለዎም እዚ ኸ እንታይ ዝነግረካ ኣብዚ ቀረባ ኣብቲ ጊዜያዊ ምምሕዳር ትግራይ ወይ ድማ ጌታቸው ረዳ ሓደ መግለፂ ሲነር ብዛዕባ እዚ ኩነታት ኣቢ ዘለዎ ረዳድኣ ህዝቢ ምሓራ ዘለዎ መረዳድኣ ህዝቢ ትግራይ ዘለዎ ረዳድኣ ነንበይን እዩ ኣብ ኩነታት ናይ ወልቃይት ከምኡ ናይ ራያ ካልኦት ኣከራኸርቲ ቦታታት ክንዛረብ ከለና ህዝቢ ምሓራ ናተይ ታሪኻዊ ቦታን ብፅሕትን ኣለኒ ክብል ከሎ ህዝቢ ትግራይ ድማ ኣብ ዝሓለፈ ዓመታት ኣብ ትሕተና ስለ ዝነበረ በቲ ሕገ መንግስቲ ተጋሩ ዘፅድቕዎ ማለት እዩ ወይ ከዓ ህወሓት ዘፅድቆ ሕገ መንግስቲ ንዓናይ ዝብፃሕ ብምባልካ ይዛረብ ኣሎ ስለዚ እዚ ከዓ ኣከራኸርን ነቲ ሃገር ድማ ኣብይ ኣሕመድ ድማ ነዚኣ ከም መፃወቲ ጌም ከም ዝጥቀመላ ናው
We are going to listen to this one now. ሕብረት ኣፍሪካ ኣብ ኣተገባብራ ስምምዕነት ሰላም ፕሪቶርያ ምስ መንግስቲ ፌደራልን ሕወሓትን ስትራቴጂካዊ ገምጋም የሳልጥ ከም ዘሎ ፕሬዚዳንት ግዝያዊ ምምሕዳር ትግራይ ኣይተ ጌታቸው ረዳ ኣፍሊጦም። ኣብዚ ሰሙናት ኣብ ዝነበሩ ዓበይቲ ፍጻመታት ዘይተረኸቡን ካብ መራኸቢ ሓፋሽ እውን ድሒቆም ድሃዮም ኣጥፍዮም ዝቐንዩ ፕሬዚዳንት ጌታቸው ረዳ ሎሚ ኣብ ኤክስኮ መራኸቢ ገጾም ኣብ ዘቅዕዎ ሓበሬታ ኣብ ኢትዮጵያ ኢሉ እውን ኣብ ትግራይ ዘላቒ ሰላም ክሰፍን እንትኾኑ ውዕሊ ሰላም ፕሪቶርያ ሙሉእ ክትግበር ከም ዘለዎ ገሊፆም እዮም። ሕብረት ኣፍሪካ ኣብ መንጎ መንግስቲ ኢትዮጵያን ትግራይን ዝተበፅሐ ስምምዕነት ምቁራፅ ተዛበቦ ፕሪቶርያ ኣብ መሬት ዘሎ ፈጻጽማ ብዝምልከት ዘካይድዎ ስትራቴጂካዊ ገምጋም ካብ ክልቲኦም ወገናት ብተወሳኺ ኣባላት ፓነል ሕብረት ኣፍሪካ ተወከልቲ ሕብረት ኣውሮፓ ከምኡውን ተዓዘብቲ ውድብ ሕብረት ሃገራት ሕብረት ኣውሮፓ ኢጋድ ኣሜሪካን ኩነታት ኣተገባብራ ስምምዕነት ፕሪቶርያ ዝከታተሉ መድረክ ክኸውን ተፅቢት ይግበር ክብሉ ፕሬዚዳንት ጌታቸው ረዳ ሓቢሮም። ውዕሊ ፕሪቶርያ ከይተፈጸመ ኣብዚ ዞባ ሰላም ክመጽእ ኢልካ ምሕሳብ ሕልሚ እዩ ዝበሉ ኣይተ ጌታቸው ረዳም ኣብ ኢትዮጵያ ይኹን ትግራይ ዘላቒ ሰላም ብዘረጋግጽ ሕገ መንግስታዊ ጠለባት ብዘማልአ ኣገባብ ንክፍጸም ኩሉ ክንገብር ይግባእ ኢሎም። ኣብቲ ካብ ሎሚ 28 ለካቲት ክሳብ 4 መጋቢት 2016 ዓ.ም ብሕብረት ኣፍሪካ ኣብ ዝካየድ ስትራቴጂካዊ ገምጋም ዘላቒ ሰላም ንምርጋጽ ኣገደስቲ ኣብ ዝኾኑ ተወሰኽቲ ስጉምትታት ምውሳድ የድሊ ክብል ሚኒስተር ጉዳያት ወፃኢ ኣሜሪካ ኣብ ዘውፅኦ ሓበሬታ ገሊጹ። ፍሉይ ልኡኽ መንግስቲ ኣሜሪካ ኣብ ቀርኒ ኣፍሪካ ኣምባሳደር ማይክ ሃመር ሕብረት ኣፍሪካ ኣብ ኣተግባብራ ውዕሊ ፕሪቶርያ ኣመልኪቱ ኣብ ዘካይድዎ ዘሎ ስትራቴጂካዊ ገምጋም ከም ዝሳተፉ ተሓቢሩ እዩ። ግዝያዊ መንግስቲ ትግራይ ስምምዕነት ሰላም ፕሪቶርያ ብምሉእነት ዘይምትግባሩ መሰረታዊ ፀገም ህዝቢ ትግራይ ኮይኑ ይቕፅል ከም ዘሎ ብተደጋጋሚ እናሓበረ መፅኡ። ምክትል ፕሬዚዳንት ግዝያዊ ምምሕዳር ትግራይ ሌተናንት ጀነራል ታደሰ ወረደ ኣብ ዝሓለፈ ሰሙን ኣብ እዋናዊ ጉዳያት ሂቦም ኣብ ዝሃብዎ መብርሂ ሕዚ ተፈጢሩን ዘሎ ተነጻጻሪ ሰላም ብዘይዘርግ መንገዲ ውዕሊ ሰላም ፕሪቶርያ ብምሉእነት ክትግበር መርገፂ ሒዙ ግዝያዊ ምምሕዳር ትግራይ ይሰርሕ ከም ዘሎ ምግላጾም ዝዝከር እዩ። So እንታይ ኢና ንርኢ ዘለና ንእሽተይ መንስማዮ ብዝተማልአ መልክዑ ክትግበር ማሕበር ምሁራን ዩኒቨርሲታት ትግራይ ሓቲቱ ማሕበር ምሁራን እቲ ውዕል ፕሪቶርያ ንኸይትግበር ወይ ንኽትግበር መጀመርያን ቅድሚ ኩሉን ነፍሲ ወከፍ ኤርትራ ክርድኦ ዘሎ ኤርትራ has nothing to do with this ኣካል ናይቲ ውዕል ኣይኮነትን ኤርትራ እቲ ኩነታት ካብ ዝግበር ድማ ኤርትራ ቀልጢፋ ሰራዊት ኣውፅያ ኣብ ልኡላዊ መሬታ ከም ዘለዋ ድማ ብዝተፈላለየ መልክዕ ብዝተፈላለየ መንገዲ ንዓለም ከተፍልጥ ክኢላ and ኣሜሪካ ናይ ኣፍሪካ ኮማንድ ናቶም ኣብ ጅቡቲ ዘሎ ልዑል ቴክኖሎጂ ዝዓተቐ ሳተላይታት ኢሜጅን ዘለዎም ባይ ደ ዌይ ኣብ ገለ ሪፖርት ከም ሰማዕኮ እዚ ናይ ኣሜሪካ ቴክኖሎጂ ድፍዓት ናይ ኤርትራ ኤግዛክት ላበይ ከም ዘሎ ስኢሉ ንሚድያታት ናይ ዓለም ዝህብ ዝነበረ እዩ። ስለዚ ሰራዊት ናይ ኤርትራ ኣበይ ቦታ ከም ዘሎ ኣብ መሬቱ ከም ዘሎ ፅቡቅ ገይሩ ዝፈልጥ እንተኾነ ነቲ ዘይምትግባር ናይቲ ውዕል ፕሪቶርያ ብሰንኪቲ ኣቢ ከምኡ ናይ ትግራይ ናይ ኣምሓራ ዘሎ ፀገማት ኤርትራ ከም ምኽኒት ምግባር ነቲ ስኬፕ ጎት ዝብሎ እዚ ፕሬዚደንት ኢሳያስ መህደም ናይቲ ፍሽለት ፖለቲካ ፖሊሲታት ናቶም ናብ ኤርትራ ከፀጉዋ ስለ ዝደልዮም ሕጂ ትግራይ እዚ ኩነታት እዚ ግድን ክትግበር ክኽእል ኣለዎ። ክትግበር ተኮይኑ ድማ ሓደ ካብቲ ንትግባር እዩ ዝዕንቅፍ ዘሎ እቲ ናይ ወልቃይት ቦታ እዩ። ናይ ወልቃይት ቦታ ኣምሓራ ናትና እዩ ዝብል ትግራይ ካብ ናትና እዩ። ስለዚ ከመይ ጌርካ ኢኻ ተተግብሮ እንተ እቲ ካልእ ከም ዘለዎ ክትገብሮ ትኽእል ትኸውን እቲ ካልእ ክትግበር ምካልእ እቲ ናይ ምዕራብ ትግራይ ግን ወይ ከዓ ምዕራብ ትግራይ ተጋሩ ዝብልዎ ወልቃይት ድማ ኣምሓሩ ዝብልዎ እዚ ቦታ እዚ ከመይ ይኸውን ዝብል ኣርእሲ ሓደ ካብቲ እቲ ውዕል ንኸይትግበር ዝገብር ዘሎ እዩ። ኣብዚ እስከ ስምዕዎ ለንቀነ ዝዝረብ ዘሎ ወሬ ወይ ከዓ ነገራት ንምግንዛብ ክሕግዘና ዝኽእል ሊስን ቱ ዲስ ዋን ንኩናት ይዳለሎ ንኩናት ይጉስጉስ ኣሎ ዝብሉ መግለጽታት ሓንሕቲ ውድባት ካብ ክውነት ወፃኢ ተራ መጸለምታ እዩ ክብል ውድብ ሕወሓት እዚኣ ሓንቲ እያ ካልይቲ እዚኣ ስምዕዋ ክልቲኡ ኣተሓሒዝና ክንሪኦ ምንታን ስለ ዘለኹ ኢንትሪም አድሚኒስትሬሽን የህወሓትን ታጣቂዎች ጠቅላላ እንዲፈርሱ አይፈልግም ነበረ። ጠቅላላ ካፈረስከው ወገቡ ተመታ ማለት ነው። ወያኔ ወገቡ ከተመታ ምን ይሆናል? የክልሉ ሰላም ጸጥታ ማስከበር አይችልም። አንድ ሁለተኛ የሻዕቢያ ጦር ከመሐደርኩም እያለ መቀሌ ሰትሮ ሊገባ ይችላል። ሓደ ካብቶም ናይ ፕሮፓጋንዲስት ናይ አብይ እንታይ ዝብል ዘሎ ትግራይ ብውዕል ናይ ፕሪቶሪያ መሰረት ዕጥቃ ሰራዊታ ዕጥቁ ንኽፈትሕ እዩ ትስምምዕ ነይሩ። ክሳብ ሕጂ ግን ዕጥቁ ክፈትሕ ኣይከኣለን። ስለዚ ውዕል ፕሪቶርያ ንኸይትግበር ቀዳማይ ኣንቃፊ ኮይኑ ዘሎ ናይ ሕወሓት ሰራዊት ወይ ናይ ትግራይ ሰራዊት ዕጥቁ ክፈትሕ ኣለዎ። እቲ ውዕል ንኽትግበር ኣካል ናይቲ ውዕል ሰራዊት ናይ ትግራይ ዕጥቁ ርኢዱ ኣብቲ ኖርማል ሂወቱ ክምለስ እዩ ነይሩ ዕላማ። እንታይ ዝብል ዘሎ እዚ ፕሮፓጋንዲስት ናይ ኣቢ ግን ዕጥቁ ንኸይፈትሕ ገይርዎ ዘሎ ብድሕሪት ንኸይውጋእ እዩ። መን ይኽወጎ? ሰራዊት ናይ ኤርትራ ዕጥቆም ተፈቲሖም ሕጅስ ዕጥቂ ናይ ሕወሓት ኣፍርሂዎ ወይ ኤርትራሲ ካብ ዕጥቂ ናይ ሕወሓት ፈሪሃ ኣይተጥቅዕን እያ ዘላ እዩ ዝብል ዘሎ። ኩሉ እዚኣቶም ተሰይ መልሓስ ናቱ ድማ ቅድሚ ቁርብ ትለይ ኤርትራ
كم إيرترا أبركتو زلوا نيتوبيا هجرا إثيوبيا نختلو كم إيرترا نسعر الله يلن زبل زنبري بخلا زراربا إيرترا أمريكا خمسة الله كلهم يمس فلتو انتهي جنس دولي زلو وشتاو في سلنا بوليتيكا ناتهم وكان يمردي أناتهم إيرترا كم مغنيت كتك أمولا سلمنتاي إيرترا كم مغنيت تتقيمك أمريكا يكون كالوت عالم بقليلو ني إيرترا نمقطع أكن إثيوبيا قوت زدليو ني إيرترا قوت علم سلز دليو زخا نتي وشتاو ጸገማቶም ናብ ኤርትራ አውትሶርስ ምግባር ስለ ዝኾነ ትልምዲ እንታይ ዝብል ዘሎ እዚ እንድሕሪ ዕጥቂ ፈትሑ ህወሓት ዕጥቁ ክፈትሕ ሲ ኣብ ውዕል ፕሪቶሪያ ፈሪሚ ይቀረብ ዕጥቁ እንተፈትሑ ሲ ሰራዊት ናይ ኤርትራ ከኣትወ እዩ መቐለ ክመፅኡ እዩ እናበለ ነቲ ኩነታት ንምግናን ዝጥቀሙሉ ስካኒሽን ይስማዕ right ትሪእዎ ኣለኹም ኣብዚ ኤርትራ admits military presence in ባድመ ናይ ኤርትራ these people are crazy These people are crazy. حدا بحدا جيم سبات زياتم تسلال اللو ويكا نحسوت كم بوليتيكا مستقملو كنت قالنا نيرو بريزنت سياسم زعباك زعربي تازل دالو إيرترا بتي ناي كوميشن ناي دوب وسانستو هذا مسرت بعد ما ناي إيرترا مخانا يو كوميشن دوب حنتيزو سلازي بعد ما ناي إيرترا سراويت ناي إيرترا بعد ما خمزولو ينقر زالو زنتاي أبيدا خلو دوس بعد ما ناتنايم كملو This is their joke كم زيجيروم يمن تحسوت بمدققام كل جزء نتكونات تجانن وظيفتنا سازي إزي كم بروباغندا هتو كمليهم سكحنت اللابزي أنا يكرم كن سمع دليل زلوا كمل شيء نازي وريع كاتو برد ودشواب سامر دالتيت كاسر بواب جنتورا خاص حجي فلتواق جنتورا خاص حجي فلتواق عايتنا حسي اللوم يسببوا عايتنا حسي اللوم يسببوا عايتنا حسي اللوم ويسببوا ما يدو صباب اللوم فلتوم فخر عمبرك مگر زي معاسني رازا درفتهم تذكروس كتصحفوا تذكروتات ناتكم This is قال كابتي دحريج ملسك هذا رفتاتي من البعد قال لهم الشاعر كبكم لهم كنت بخير عم برك نقر زي بلهم سيوم شاب زبلتهم ويتتهم سيوم شاب زبلتهم ويتتهم أنت عبي ممهر زي شبر أنت عبي ممهر زي شبر قديم تقاد لا يربو يتقبر الله خادو الله خاص كنبر نسل خازي بوسي نبر كدان كدين كالنا نزهاجر كدان كدين كالنا نزهاجر كدان كدين كالنا نزهاجر شيركنا شرح برحي ورها تحديد هنا في راية بله انت خوين مفتحي سقب عبر شوقو خوحي عباقو بيك لبع بيوك ويا تعبي في ويفرن بينكم زقويه لبع بيوك ويا تعبي ماشي በጦርነት የተራከመ ሰውነቱ የዛለ መከላከያ ጦር ይጠብቀኛል ብለህ ቀለጥ ብላተኛው እንደ ህወሓት ነው ሰጣየው እንደ መከላከያ ነው ሰጣየው እንደ መከላከያ ነው ነገር ግን ወያኔ ሰተት ብሎ ሊገባ ይችላል ነው ወይም እንደ አማራ ክልል ማን ነው ሻዕቢያ ሰተት ብሎ ትግራይ ክልል መቀሌ ገብቶ ማን ወዳጄ እያለ እንደ ነስዩ መስል ክሊክ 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 እያደረጋቸው ይችላል ያው ቂም በቀል ስላለበት ማለት ነው ሁለተኛ ኦሊሶቹም እንዲፈርስ አይፈልግም ቲፒኤልኤፎቹ ማለት ነው ያው ነገሩ የትግራይ ኢንትሪም አድሚኒስትሬሽን ነው እሱም አይፈልግበት አንድ ክልሉ የማስተዳደር ኃላፊነት ስላለበት ሰላምና ጸጥታ ለማስከበር ታጣቂዎች ያስፈልጉታል ጨርሶ እንዲፈርስ አይፈልግም ሁለተኛ ነገር እንዳልኩ ሻዕቢያ ስተትሉ እንዳይገባ ይፈራል ሁለተኛው ነገር ሸባዎቹ የቲፒኤልኤፍ ጽንፈኞቹ ምንድን ነው የሚፈልጉት እነሱ ከኤርትራ ከፌደራሉ መንግስትም ከአማራ ፋኖም ጋራ ጦርነት መቅጠም ይፈልጋሉ አባዬ እነሱ ጦርነት ይፈልጋሉ እንደሱ ህልውናቸው ዛሬ ተመሰረተው ሁለተኛ ነገር ምን ያለው ከሻዕቢያም ጋር ከፋኖም ጋር ከአልቡርሃንም ጋር
ከሸኔም ከሸባብም ጋር ጥምረት መፍጠር ይፈልጋሉ። ስለዚህ ይፈልጉታል። እነሱ ጦርነት ይፈልጉ ለጦርነት ይዘጋጁበታል። ገብቷል። ተመልሰው ስልጣን ለመምጣት የሚያስችላቸው መሳሪያቸው ያ እንደሆነ ያውቃሉ። አለሎ ንኩናት ይጉስጉሳሎ ዝብሉ መግለጽታትን ሓንሕቲ ውድባት ካብ ክውነት ወፃኢ ተራ መጸለምታ እዩ ክብል ውድብ ሕወሓት ኣፍሊጡ ውድብ ሕወሓት ማሊ ኣማስዮ ኣብ ዘርግሖ ጽሑፍ ከም ዝሓበሮ ገለ ኣመራርሓ ተነሓንሕቲ ውድባት ትግራይን ካልኦት ብመልክዕ ወፍሪ ሕወሓት ንኩናት ይዳለሎ ኩናት ይጉስጉሰሎ ዝብሉ መግለጽታትን ጽሑፋትን ንሓድነት ህዝቢ ትግራይ ንምሽርሻር ዝሓቀኑ ወፍሪ ጸለማ ምዃነ መረድዩ እዚ ወፍሪ ኣብ ውድብ ሕወሓት ጥራሕ ከይተሓፀረ ኣብ ኣመራርሓን ኣባላትን ኣካላት ጸጥታን ትግራይ እውን ብተመሳሳሊ ብፍሉይ መልክዑ ይካየደሎ ዝበለ ውድብ ሕወሓት ነቲ ምንጪ ዓወትና ዝኾነ ሓድነትናን ዝተወደበ ምንቅስቓስናን ብምሽርሻር ህዝብና ብዘይ ፖለቲካውን ወታደራውን እንታይ ንርኢ ኣለና እዚ ኩነታት ናይ ትግራይ እቲ ሕወሓት ሰራዊት ከም ዘሎ ኣብ ዝሓለፈ ጌታቸው ረዳ ክሳብ 270,000 ወታደራዊ ዓቕሚ ከም ዘለዎ ገሊጹ ነይሩ። እዚ ወታደራዊ ዓቕሚ ድማ ከውርድዎ ከም ዘይደልዩ እቲ ውዕል ፕሪቶሪያ ክሳብ ዘይተተግበረ እዚ ከምዚ እናበለ ከሎ ጌታቸው ረዳ እቲ ስፔሻል ኤንቮይ ናይ ኣሜሪካ ድማ ኣብኡ መፅኡ እናተዛረበ ከሎ እንታይ ኢና ንርኢ ዘለና እቲ ስፔሻል ኤንቮይ ውዕል ፕሪቶሪያ ክትግበር ኣለዎ ሰራዊት ዕጥቆ ዘይውረደ ንፋኖ ግን ሰላማዊ መንገዲ ክመርፅ ኣለዎ ገለ ክብሉ ከለዉ ፋኖ ከመይ ገይሩ ክረጋጋእ ዝኽእል ፋኖ ክልተ ግንባር ይፅበየ ኣሎ ምስ ፌደራል መንግስቲ ዋጋ ኣሎ ብነዩ ድማ ናይ ምዕራብ ትግራይ ፀገም ኣሎ ስለዚ ትግራይ እንታይ ክገብሩ ክእሉ እዮም በቲ ካልኩሌሽን ናቶም ክሳብ ፋኖ ዝዳኸመሎም ክፅበዩ ክእሉ እዮም ሽዑ ኣጥቂዖም መሬቶም ንኸምልሱ ካልኣይ ኩላቶም እዮም ተጎራሪሖም ዘለዉ ነዚ ኩሉ እዚ ሓቂ ንምዝራብ ፅቡቅ ጌራ ትጥቀመሉ ዘላ እንተላ እውን ኤርትራ ብዓይነ ተንኮል ዘይኮነ ኢዳን እግራን ብምስሓብ ችም ኢላ ትዕዘቦ ጥራያ ዘላ ስለዚ ኣብ መንጎኦም ዘሎ ምትፍናን ናበይ ገፁ ክኸይድ እዩ ነቲ ናይ ኢትዮጵያ ናብ ካልእ ኩነታት ክትከይድ ትኽእል እያ ዘብል ድማ ካብኡ ዝብገስ እዩ ኣብ ዝሓለፈ እቲ ሚኒስትር ምክልኻል ናቶም እውን እዚ ትሪእዎ ዘለኹም ማለት እዩ ዶክተር ኣብርሃም ብተደጋጋሚ ነቲ ዘሎ ኩነታት እዩ ሕንፍሽፍሽ ክገብረሉ ፈቲኑ እቲ ህዝቢ ክመለስ ኣለዎ ሪፈረንደም ክግበር ኣለዎ ይብላ ኣሎ ሪፈረንደም ክግበር ተኮይኑ እቲ ናይ ትግራይ ሓይሊ እቲ ህዝቢ ትግራይ እውን ኣይደልን እዩ ዘሎ ስለምንታይ እቲ ናይ ወልቃይት እውን ኣይደልን እዩ እቲ ናይ ኣምሓራ ሓይሊ እውን ኣይደልን እዩ ዘሎ ስለዚ ኣብ መንጎ ህዝቢ ትግራይን ህዝቢ ኣምሓራን ዘሎ ኣብቲ ናይ ወልቃይት ከምኡ ናይ ራያ ዘሎ ኩነታት ብቐሊሉ ክፍታሕ ዝኽእል ኮይኑ ኣይስምዓንን እስዋይ ኣብ ድማ ንዓ ከም ሓንቲ ስትራቴጂካዊ ቦምቢ ተጠቂሙ ኣብ መንጎ እዚኦም ንዝደለዮ ክባ ከም ዝኽእልን ኣብ ጎኑ ከሰልፋ ከም ዝኽእልን ገይሩ ነታ ጌም ክፃወታ ከም ዝኽእል እስዋይ ድማ እዞም ናይ ፕሮፓጋንዳ ሓይልታት እዚኦም ትሪእዎም ዘለኹም ብተደጋጋሚ ነዚ ኩነታት ሓሸውየ ክገብርዎ ንርኢ ዘለና let's forget this one now let's go back to one more ኣብቲ ዞባ ዝገደደ ዘሎ ኩነታት ዝገደደ ዘይኮነስ ኣገዳሲ ዘሎ ሶማሊያ ምስ ቱርኪ listen now we have committed 7 blocks to the US chemical coastline but we have an additional 209 blocks that are uncommitted yet which we hope that the Turkish companies will come and benefit from. Turkey and Somalia signed an energy exploration and drilling deal on Thursday, further strengthening bilateral ties after concluding a defense agreement last month. The deal targets signed an energy so ጉዳይ ናይ ቱርክን ሶማሊያን መመሊስ እዩ ሓድሽ እናኾነ ዝመፅእ ዘሎ ቱርክን ሶማሊያን ድሕሪ እቲ ናይ ዲፈንስ ፓክት ናይ ክልቲኦም ናይ 10 ዓመት ነቲ ሓይሊ ባሕሪ ስልጠና ወተሃደራውን ኩሉ ዓይነት ስልጠና ከምኡ ድማ ንቁጠባ ናይታ ሶማልያ ምስ ቱርኪ ተሓባቢሮም ክሰርሑ እዮም ተባህለ ናይ 10 ዓመት ውዕል ዝተገበረ እሞ ንኢትዮጵያውያን ከፀልሎም ቀሪቡ ዝነበረ ሕጂ ድማ ተወሳኺ ቱርክን ሶማልያን ነዳዲ ናይ ምፍታሽን ናይ ምውፃእን ስምምዕ ከም ተፈራረሙ እዚ ድማ ካልኦት ዝተፈላለዩ ሓይልታት ድማ ከፀልሎም ቀሪቡ ከም ዘሎ ሓደ ካብኣቶም ድማ ዩኤኢ ክትከውን ከም ትኽእል ሃገራት ዓረብ ሕጉሳት ከም ዘለዋ ዝገልፅ ሓቢሩ ነይሩ ስለዚ ቱርኪ ኣብ ሶማልያ ስትራቴጂካዊ ረብሕናታ ፅቡቅ ጌራ ተደላድል ኣላ ኢትዮጵያ ድማ በንፃሩ እዚ ኩነታት እዚ ቱርኪ ፅቡቅ ጌራ ኣብቲ ቦታ ስለትኣቱ ዘላ ድሕሪ ሕጂ ውግን ወረ ውግን ክህሉ ይክእል እዩ ስለምንታይ ቱርኪ አንፃር ረብሓ ስለዝኾነ ትውግእ እዚ ከዓ ኢትዮጵያ ክትወራ እንድሕር ኮይና ግብረ መልሲ ክትወስድ እያ ብዙሕ ገንዘብ ኢንቨስት ክትገብር ተኮይና ረብሓታታ ከተውሕስ ነቲ ሃገር ክትከላኸለላ ክትክእል ኣለዋ ስለዚ ናይ ሶማሊ ናይ ቱርክን ሶማልያ ብትክክል ካብቲ ናይ ኢትዮጵያ ስግኣት ነፍሳ ዘውፀት እያ ትመስል ዘላ ኣብዚ እዋን እዚ ሓቂ ንምዝራብ እዚ ከምዚ ኢሉ እናሃለዎ ከሎ ኣብይ ኣሕመድ ኣብዚ ቀረባ ዝወፅእ ዘሎ ሓበሬታ ነቲ ምስ ሶማሊላንድ ዝገበሮ ወይ ከዓ ናፅነት ናይ ሶማሊላንድ ንሶማሊላንድ ናፅነታ ክውጀላ ወይ ክቕበሎ እየ ዝብል ዝነበረ ኣብ ቀረባ ግዜ ከኣልዮ ከም ዝኽእልን ካብኡ ክሃድም ከም ዝኽእልን ዝገልፅ ሓበሬታታት ይወፅእ ኣሎ ምክንያቱ ዓለም ለኻዊ ፀቕጢ የጋጥሞ ስለ ዘሎ ዝኾነ ደገፍ እውን ስለ ዘይረኸበሉ እዚ ኩነታት እዚ ድማ
በቲ ሓደ እቲ ዞባ ሰላም ኩበይ ክትብል ከላ ብክጥበት ካልእ ድማ ናብ ካልእ ዝጥምት ኩነታት እውን ክፈጥር ከም ዝኽእል ብፍላይ እዚ ናብ ኤርትራ ዝንፍትዎ ዘሎ ናይ ኣፍ ደገ ባሕሪ ዘይኮነ ናይ ኣብ ካልእ ግዜ እውን ይብላ ኣሎ ንኣምሓሩን ተጋሩን ንኤርትራ ናብ ውግኢት ኢና ንሕና ናብ ባሕርና ከይድና ንዑ ክንወስድ ንኽእል ኢና ዝብል ኣጀንዳ እውን ከም ዘለዎም ዝገልፅ ሓበሬታታት ይወፅእ ኣሎ በሬኒ ወይ ሶማልያ ንጉዳይ ናታ ኢፌክቲቭሊ ምስ ቱርኪ ዝዓፀወት ትመስል ኣላ ኤርትራ ድማ ገለ ጌራ ነቲ ኩነታት ክትዓፁ እንተትኽእል ሓጋዚ ምኾነ ነይሩ ማለት ኤርትራ ነፍሳ ክትከላኸል ኣይትኽእልን ማለት ኣይኮነን ግን የስ ነፍስኻ ክትከላኸል መሉ ሂወትካ እዚኣቶም ፅጋቦም ዘይፀሩ መራሕቲ መመፂኦም ሽግር ክፈጥሩልካ እውን ፅቡቅ ኣይኮነን ስለዚ ገለ ስትራቴጂካዊ ሽርክነት ምስ ካልኦት ጌራ ነቲ ቦታ ካልኦት ሃገራት ነቲ እዚ ናይ ደቡብ ክመፅእ ዝኽእል ስጋኣታት ክድቅሰሉ ዝኽእል መንገዲ እንደዝግበር እውን ሕማቕ ኣይምኾነን ዝብል እምነት ኣለኒ ግን ኣብ ኤርትራ ዘሎ መርሕነት እንታይ የዋፅ እንታይ የደልን ኣቲንክ ፅቡቅ ዝኾነ ኣፍልጦ ዘለዎም እዮም እቲ ምስ ኣሜሪካ ዝነበሮም ኣካይዳ እቲ ኣሜሪካ ትገብሮም ዝነበረት ብዛዕባኡ ኣብ ገለ ነጥቢ ፕረዚደንት ኢሳያስ ኢንተርቪው ዝገበረ ነይሩ ንዑ ክንሰምዕ ኢና ሕጂ ቅድሚ ናብኡ ምኻድና ግን እስከ ከም መሰጋገር ነዚያ ክገብር እየ እዚኣ ኤርትራ ኣብ ልዕሊ ኤርትራ ዝወረደ እገዳ ኣብ ልዕሊ ኤርትራ ዝተገበረ ገበናት ዘርዚርካን ገሊፅካን ክትውዶ ይትኽእልኒ ኢኻ it's a very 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 sad situation but at the end of the day እስዩ ሓንቲ እስከ ካብትን ናብዚ ከይሰገርና ንጅግንነት ናይ ደቂ ኣንስትዮ ኤርትራና ዝገልፅ እስከ ስምዑ እዚኣ ሚና ነሽኑ ኣነ ዝከረኒ ዛግር ኣርእኒ ኢልዎም ሓደ ማሕራይሲ ሰኺሩ ዕረፍቲ ውዒሉ ክኸይድ ከሎስ ተካላት እንዲኦም ድማ እዞም ደቅና ናይ ካርኒ ሒዞሞ ናባና መፅኦም በዚ ዛግር ኢሎም ኣውሪዶሞ እንዳደረፈ መፂ ሰቲኑ ወደ ማሕራይ ንብሎ ነይሩ ተሰውዩ ብፃይና ዋርድያ እሱ ተቐቢሉ ታዲያስ እንደና ኢሉ በመሓርኛ ፅቡቅ ኣዛሪቦም ባሕሪ ምዃኑ ምስ ነገሮ ኣብኣ ከሎ ጠልቂ ምኖ ሸማይነሽ ኣለች ኣብዚ ገለ መለ ይብሉ እጃኻ ስለ ገርግሽ ከይተቐትለኒ ዋ ከም ዝንበር ይብል ኣሎ ኢሉ ስሒቑ መፅአ ሻሂኡ ሂበዮ ገለ ደዓዒስና ሰዲና ሕጂ ስኢልካ ፎብያ ምሽ ኣለካ ስኢሎም ብደቂ ኣንስትዮ ኣየብሉን እዮም ኣይገድፋሎምን እዮም ድማ ክትፈልጡ ንንዶ ተናይ ሽዑሲ እዘን ሕጂ ኸማና ኣለወን ታሪክ ዋርሳይ ኣለወን ታሪክ ዘን ተጋደልቲ ከማና ደቅና ኣለወን ታሪክ ናይ ብሓቂ እየ ዝብለካ ቀሊል ኣይኮነን ተፃወቶ እተር ኣሎ ንነፍሲ ወከፈን ፈትሽወን ዘተካእትን እያታትና ደርካ መልሓስን ኩልትን ሓፊሮም ፀላእትኻ ብመድሓት ኢድካ ዝወራረስ ጅግና ወለዶ ዝፍልፍል ዘይነትር ስለሃገር ሰንቲሩ ዝወፍር ምንን ኣካሉ ትጅግና ስጋ መንፈሱ ኣባኻተ ወሪሱ ኣካለ ኣኹ ምንን ኩሉ ኣብ ኩሉ ትህልዩ ትጅግና ተርምዕማሙ ተግዶነት ሕልሙ ዝየፍሪሙ ተሸዓትኡ ሓንቲ ገረ ሕማሙ ክምለሳ ኢና እዛ ግጥሚ now let's go to my next topic which is a very important topic ሎሚ ክንሪዮ ብልዑል ኣገዳስነት ኣለዎ ኢለ ዝኣመንኮ ዝሓሰብኮ እዩ እዚኣ ኢንተርቪው እዚኣ ቅድሚ 10 ዓመት ኣቢላ ዝተገበረት እያ listen carefully now ንኤርትራስ ካብ ቁሪ ከነውፃይና ቁሪ ብሓንጎልካ ዲ ደሎ ዋላ ቁሪ ለብዚ ንሕና ቁሪ ኣለና እንታይ ማለት እዩ ቁሪ ሓደ እንታይ ቁሪ እቲ ቋንቋ እውን ንገዛእ ርእሱ ዝደምም እዩ ብምልክታዊ ዘራረባ እሞ ከምዚ ንኤርትራ ከነምፃእ ኢና ከምዚ ግዳም ሓዲራ ኣላ እሞ ንገዛ ከነእትዋ ኢና እንታይ ማለት እዩ ከምኡታት ከ እንታይ እዮም እቶም ትሕዝቶታት ዋላ ኣብቲ ትሕዝቶ እንተሪኻዮሲ ናይ ሸባብ ኣብ ሶማል ናታቶም ፈጠራ ባዕሎም ዝፈጠርዎ ገበን ብኡ መሰረት ኣብ ልዕሊ ኤርትራ እገዳ ተፈፂሙ እዚ ዓብይ በደል ዓብይ ገበን እዩ ይትረፍ ጭብጥታት መርትዖ ዘይብሉ ባዕልካ ድማ ሃዝካዮ ንካልእ ዕላማ ኢልካ ዝፈብረካዮ ሓሶት ኣብ ልዕሊ ህዝቢ ኣብ ልዕሊ ሃገር ከምኡ ዓይነት ውሳነ ክትወስድ ሕጂ ናብ ከምኡ ኣቲኻ ናብቲ ድሕሪ 2009 እገዳ ምስ ሓለፈ ግን ጠባይ ገይራ ኣላ ኣየና እዩ ቅድሚ 2009 ነበረ ድሕሪ 2009 ዝመፀ ባዕልካ ዝፈብረካዮ ክሲ ባዕልካ ምስክር ባዕልካ ፈራዲ ባዕልካ ቀፃዒ ኮይንካ ሃገርን ህዝብን እናበደልካ ሎሚ ዝምድና ክመሓየሽ ኤርትራ ካብ ቁሩ ክትወፅኣ ኣብ ፈርኔሎ ወይ ኣብ መጋርያ ሓዊ ክትስሕን ክትጅምር እያ ካበይ ዝመፀ ዘረባ እዩ
إذا خمسة عم سلة بدل كم تاي تمركزه قال الأرستات قدينا تحسون هاي تجربة هذا زي بعلق قبل إلى هذا هجرنا هذا حزبين تبدل أيضا عجزي كي فتحه أنت أيتي خاب قرنا بمقت ممسان داي ممسان بانتاي تربون حركة ما بنتي بالنسوة نا إيرترا عدل مس إثيوبيا تأساسره إلو بريزيدنت دستيني نا إيرتراس مس إثيوبيا تأساسره إلو مالت كمزي إيرترا يلا بيجا إثيوبيا إلو تزاري بالبريزيدنت أنا سي أبي معلتي قومي لا حسب لهم خم حاسبكم أنا كل فسيم كولا خمو تبلا أيضا كمزي العجي كاب قالوا سمعوا لهم نتهاجر مس إثيوبيا حوسايو حسابه كل كوميو بتعرفوا سمعوا بريزيدنت سياس نتهاجر كحوسات رايو there's so many things نزل نشتي منسي نمتلال أجدا بتعاوم زبها now carefully نزا فيديو سمعوا سبق غيركم نشتي كفالكن سامعينا أتي قوانقوان تقرارون بزيون أزامي كخطر أخلا ترجم هيبكا خمزي أمريكان إيرتران زمدنا محياس قدر سعردو أفافنات الله خمزي اللي كاتزارب مهوتات ترى خوين درينا أنا تهم صعبوا خمزي الله صعبوا كل يوم أو أتيها خمزي الله أمريكا بوليسيتات مس إيرترا دليت الله هذا خطر اللي مسئ نوم إيرترا يتدليني مس أمريكا زمدنا هذا معيش هذا أمباسادر خمزي له فتاة النيرو مودادا بريزيدنت فحفح بالونتي أنا ناي مهوتات عالم أبزي له بسبيكوليتيف دقانة الكات بلو قواني له شيني له عديله أنا بزح نا إيرترا ناي أمريكان زمدنا محاش الكات زارن طبعا كان تايتي محاش دل زمدنا تايتي زمد محاش زمدنا الجدا بالكاس بتنا ذاتهم قام قال دبلو كن الدبو منا هنقاش عمينا بحصت قبل الحزب هاجرن كندز بدل أوريكاس عجي أنا مسي يتكاس على مكا وي بجها أمزي يبلني يبلكا بدينا يملكيتها انتايتي زمدنا من محياج بحث انتاي ترجموا مودات بعلمن وصلوا بعلمن وصلوا ناكونا وصلوا ولا تمصحوا دلو دليتي هلو ما هلو ما موداتا ناي شبات ناي تعاتو لكونا نخندز أكل من شيء كاب عدو تباريرو خمسة حدر تفوت موديل حاجبان بينا يا جبا بينا يرتعي بينا يفتحي عام تقبل دلها أما يركع زمدنا تماعي أنا جيت دينا إنترنت هذا لما تتبعل صراحة بس أنا بود صحفوا لو حنتي ما بقاسي متحزد بالله ضربات الدربة نعا حسكات خيد مس نفاس لهوتت أبكم درجة أنت ذي أتناد حشي جيت ويانا تقبرنا في أرض صوتات وزح تقوم سلدي يقولوا بدينا أنت زيت فانا وحيش عطاتهم من جزيهم تزيت فاهم حيش ولا مس أمريكا زمدنا من محياش يدلي يدلني ده كنا دلت حتى أنت من محياش دل ويتطلوا دلهم من محياش أنت الكحتيكا زين تزمدنا من محياش لو بتحصل تزارب تغيلا كم زي عينات حوتاتي ضرباتات الدحري وتكيد مس نفاس كذا رئيس الوزراء أنا بقول ترجم تدي حبنا وين سبوي حربنيا ويتعدى صورا تقدانيت وعرو أورا كلتا تنفاس زوفخي مئرترا ما انتقرسي زكايتكي بدهيت مكرا جقنا ولادتي مهتن كم تراس قابخي دفتيرا أبابات مأسرتي بخارنتي حريرا بسومكي تقلائي تمتاتيرا أمي دا إرترا بعرر تمنتيلا نعقايو حزبي نزصور كفيلا تبهجيا أني ساقط ولد حقيفة تطبو تهرف يا ولادا فتررو كمنيا نفرق الساعة تاريخا فتزنتو سبيا بحق تفطرو كم كل زبهقو نصوت بهقو جينا كن فليتي يا ناي بحق فليتي مستنكر فطرت يا حقرا ويدوتي عدلاتا وفيان عباش تعلي أبلفنا يسفر ناي منفسا حوضتي كبري ما تنان حقر فعن ببقى زمكنت مسيراوي سرع بخبرة زبربرت كمان تولاد ما انت تاريخ سندت كوري علا نتاقل لي تأنيسا نطنت دللي نطنت ونينا حقر تعبي زاخلت حقر توفن زبي كومبو يا بقى ابتراوي تقلي تعبني ما تنكي نطنت ولدا بدنقل علامات أنيسكي بدنقل حقر تبوكركي سلمات كسكجو ميقرو توفي وتهيبيا حفشك تقل قزمين حاقري حتى
ኤርትራዊት ተጋዳሊት ልቅዕን እስነታ ደመት ኢታ ዘይበቐቐት ብእምነት መትከል ዝሰረተት ንዓፅምዋ ንዓይ ብርሃን ዝወልዐት مستن دتنعاد تنعاد ولا البلي أي تعمم أي تموت فراغ خيانة النت كله زمحر الله مثل حسس كبلا جب جوقرا وشوف زي تفلي بعد تقوم أسر سروع قنبالة أتهزق والعادي أظن يا شبناي عاب حي المدري مريحة بالدري تراكتر مريحة مريتنا رويحة عبيت ماشينة بالنسبة ما يتصاعد عاب حي الآير نفاري تبرر عاب حي البحري عريض من سعري عقب تركيبة نازلنا عقيبة عود تدريرة عاب حدث كريدرة وعرس بأيقواسة يحبو نخيسة عاب ولا خبيسة مستحيسة Alright, نخيد بلو حجينا President Isaias of حنتي فيديو أبتا مستاناي بريزنتي سياس نسمت أن هنا أما غارنا بريزدنت يمانا قبراب انترفيوز قبراب قربا جزي أبز حلفة جزي بزعبا اقدا زقبروس كنسمع U.S. still imposing illegal unilateral economic sanctions on Eritrea Yemeni Jibriev, advisor to Eritrean President Isaias Afwerki, explains how U.S. economic sanctions impact the Eritrean people. The Ethiopian army decisively defeated the U.S.-backed Tigray People's Liberation Front, TPLF, in November 2022, after a 2-year war that cost hundreds of thousands of lives and displaced over 5 million people. However, none of the unilateral U.S. sanctions imposed on Ethiopia and Eritrea, all of which violate international law, have been lifted. The most punishing sanctions were imposed on Eritrea when, in November 2021, it was excluded. So, بزعباتي دحري ናይ ቀደም ዝነበረ ፕሬዝደንት ኢሳያስ ዛረበ ዝነበረ ገዳ ድሕሪ ነዊሕ ኣብ 2018 ምስተላዕለ ኣብ 2021 ድማ ብምኽንያት ናይቲ ኣብ ትግራይ ዝገበር ዝነበረ ኩነታት ኣሳቢቦም ኣሜሪካን ዳርጋ መብዛሕትኦም ሃገራት ዓለምን ዝተሓወሱ ምኽንያቱ ኣሜሪካ ፅልዋ ስለ ዘለዋ ብጀካተን ኣሜሪካ ዘይትእዝዘን ሃገራት ቻይና ራሽያ ውሑዳት ሃገራት ኣብ ዓለም ገለ ካብቲ ዝፀንዐ ዝበሃል እገዳ ኣብ ልዕሊ ኤርትራ ክወርድ ገይሮም እዮም እዚ ገዳ እዚ ኣብ ኤርትራ ብብዙሕ ፀቕጢ ከም ዝገበረላን ገለገለ ካብቲ ሕቶታት የማነ ገብረአብ ዝተሓተተ Included from the SWIFT Society for Worldwide Interbank Financial Transactions system used to conduct international financial transactions. SWIFT allows banks to rapidly relay information to one another, conducting virtually instantaneous transactions. Exclusion put Eritrea in the exclusive company of Iran and North Korea, and, as of February 2022, Russia. ኣብ ልዕሊ ኤርትራ ብፍላይ ካብቲ ስዊፍት ዝበሃል ናይ ባንክና ባንኪ ዝኾነ ይኹን ስራሕ ክትሰርሕ ኢንተርናሽናል ቢዝነስ ዝኾነ ይኹን ንግዲ ክትገብር ዘድሊ ሓደ ኣገዳሲ ባእታ ካብኡ ስለ ዘውፅዋ ኤርትራን ኢራንን ሰሜን ኮርያን ጥራይን እዚ እገዳ ዘለወን ኣብዚ ቀረባ ድማ ራሽያ ተሓዊሳትን ስለዚ እቲ ዝፀንዐ እገዳ ካብቲ ሲስተም ክትወፅእ ከም ትኽእል ሃገር አይዞሌትድ ሃገር በይናት ንበይና ዝተገለለት ሃገር ክብሉ ከለዉ ባዕሎም ከም ዝገበርዎ ግና ይገልጹን እዮም ፈርዲኹም ኣለኹም ዝሕዝን ምሳቶም ተሓዊሱ ብዙሕ ሰብ ድማ ኣብዚ ሃገር እዚኣ እንታ ኮይና ዘይማዕበለ ትብል ካብቲ ሲስተም ድሕሪ ውፅኢኻ ከመይ ጌራ ክትምዕብል I spoke by phone with Yemene Jibriev, advisor to Eritrean President Isaias Afwerki, about the current U.S. economic sanctions. NNGARISON How is Eritrea affected by exclusion from the SWIFT system? Why EMANEGAGBREAB much of world trade is done in the dollar and the euro, especially the dollar, and if you're going to trade internationally, then those transactions have got to go through banks. And if you're using the U.S. currency, they go through U.S. banks. So they stopped it. Countries excluded from the SWIFT system have trouble. እንታይ ብላ ኣሎ ስለዚ እቲ እገዳ ክሳዕ ክንደይ ፀገም ከም ዝገብር ኣሜሪካ ኣጊዳትካ ተላ ዝኾነ ይኹን ኢንተርናሽናል ፔይመንት ሲስተም ክትገዝእ ዲኻ ክትቅበል ዲኻ ከተሰጋግር ዲኻ ዝኾነ ነገር ክትገብር ትኮይንካ ናይ ኣሜሪካ ዶላር ከድልየካ እዩ እቲ ሲስተም ድማ ከድልየካ እዩ ዝኾነ ካምፓኒ ምሳኻ ክሰርሕ ትሰማማዕ ሞ ባንኪ ገንዘብ ከተስግር ኣይትኽእልኒ ኢኻ ኣሜሪካ ኣጊዳት ኣላ ስምዕ ከብሉ ከለዉ ካምፓኒታት ባህሪሮም እዮም ዝጠፍኡ ስለምንታይ ምስቲ ኣጊዳ ዘላ ንእሽተይ ትራንዛክሽን ክትገብር ተረኺቦምካ ኣብ ካልእ ሰፊሕ መቕፃዕቲ ስለ ዝወርደካ እቲ እገዳ ክትስማዕ ከሎ ኦልሬዲ ቢዝነስ ካባኻ እዩ ዝሃድም ዝኾነት ሃገር ዝኾነት ካምፓኒ ምሳኻ ክትነግድ ኣይትደልን እያ ስለዚ እቲ እገዳ ብልዕሊ ፖለቲከኛታት ጥራይ ገለመለ ዝብልኹም ሓሶት እዩ ነቲ ቁጠባ ነቲ ሃገር ንምልማስ ዝግበር ፈተነን ስራሕ ምዃኑ ክንግንዘብ ኢለ ዘምፅኦ ዘለኹ conducting trade of all sorts because they can't complete financial transactions in dollars. NNGEARISON. And how do you cope with that?
Y-E-M-A-N-E-G-H-E-B-R-E-A be well, it takes some creativity, but there are ways. For one, we do business with those who are willing to do business with us. As you know, the West dislikes Eritrea and wants to isolate us, but Russia and China are willing to do business with us. So ትንኮ ቢዝነስ ክገብሩ ዝኽእሉ ምሳኻ እቶም ነቲ ናትካ ሽግር ዝፈልጡ ወይ ድማ ብናይ ኣሜሪካ ፅልዋ ዘይዕገቱ ሃገራት ከም በዓል ቻይና ንሳቶም እውን ተጠንቂቖም እዮም ከምቲ ትደልዮ ክገብሩልካ ይክእሉ እዮም ካልኣይ ድማ ፀገምካ ስለ ዝፈልጡ ክምዝምዙኻ ይኽእሉ እዮም ምክንያቱ ኣብ ዓለም ኣብ ማርኢስካ ቢዝነስ ክትገብር ዝግባእካ ተቐርቂርካ ብውሑድ ጥራይ ክትሰርሕ ዝትክልደት ተባህሮ ኮይንካ ካብቲ ናትካ ድሌታት ወፃኢ ተገዲድካ ከምቲ ዝግባእካ ፀጋታትካ ክትጥቀሙ ከም ዘይትኽእል እዮም ዝገብሩኻ ስለዚ ኤርትራ ብዙሕ መሰናኽል ትሓልፍ ዘላ ሃገር እያ ነፍሲ ወከፍ ኤርትራዊ ድማ ክርድኦን ክፈልጦን ከም ዘለዎ ክገልፅ ይደሊ ሕጂ ኣብታ ናይ መወዳእታ ብዛዕባ ኢትዮጵያ ዘላ ክንሰግር ኢና ነዚኣ እስከ ከም ትራንዚሽን ክንግበራ مزرورة لالبا مثل زولا شمير راس حكاتا ابلف يشتاتا حاجبنا حاجة بفترة لنا خدم كلنا لذيك نفرس لنا ما لتيكون رزقنا من لس بلدنا لنا ما لتيكون وقل كل نقدر فتيكم أخوة هنا كم فتينا معابينا الكذي تزارب لما دعك كم زي فتر كتزارب زي الخمس بحرب يمكن إنسان شو مثلا عمت النهار نورو عينات جغرافيا والبوليتيكاون السفافرة يملس مالتنا أيكونا. زكوي دبل ستاندر ما نعملكها. عباية تقرأ مالت تاني. أجازيان مالت تاني. أي بحر مالت تاني. أكسماء كينغدم مالت تاني. أنا لا بلقى أي بحر تخلق يلوت. يركب توري وتاني. لما نكون كنت تعلو ودني زلوا كسام حجي بأخاتهم زخون نقدر كم زين. من كم زيت الوقت تطرح ترى قال. نسب كنت تعلو للكاس فتن كم زين. ثم تصب خصمك بعده بقرب من هذا. قرب من هذا. حكو ኤርፖርት ከ1 ሚሊዮን ጉዶች ትንሹን እንደው ለናገር ኤርፖርት ወይም ኤርላይንስ ሪሌትድ ናቸው ብዙ ጊዜ አይገናኙም ይልሃል ዝም ብሎ ሰው ሲፈላሰፍ በአሁን ሰዓት የኢትዮጵያ ኤርፖርት ማንንም ተቆጣጣሪ የለውም ማንን እንደምትጠይቅ አይታወቅም በቃ እንደፈለገ ማንንም ይጫወትበት ነው ከላይ እስከ ካርት ገፊው ይጫወትባል ለምሳሌ ያንተን ቪዛ ፓስፖርት ማንንም ብድግ አድርጎ አትሄድም ማለት ይችላል ከዚህ በፊትም ነበር ማንንም ይቀበላል አትሄድም ይልሃል ማንንም ሰው እንግዲህ ይሄንን መወሰን የሚችለው ሚግሬሽን ብድግ አድርጎ አትሄድም ቪዛ ከፈለገ ይዞት ይሄዳል አንድ ብዙ ተጓዦች የሚስተጓጎሉበት ይሄ ነው ብር ክፈል ነው የምትባለው ዝም ብለህ ለገባበት ብር ክፈል በቃ ሶንታይዝ ብለኩም ዘሎ ኤርፖርት ናይ ኢትዮጵያ ወይ ካቦሌ ኤርፖርት ሕጊ አልቦነት ጥርዝ በጽሑ ከም ዘሎ ካብ 1 ሚሊዮን ምክንያታት ሓደ ክነግረካ ዝኾነ ሰብ ሕጊ ዝበሃል የለን ኣብቲ ቦታ ይብለኩም ኣሎ እንታይ ዝብል ዘሎ ዝኾነ ኣካላቡ ወሲዱ ቪዛ ካን ፓስፖርት ካን ዝደለየ ክፈል ክብለካ ይኽእል ኢትዮጵያውን ኢትዮጵያውያን ይዛረብ ዘሎ ታዲኹም ኣለኹም ኢማጂን ኤርትራውያን እንታይ ክገብርዎም ከም ዝኽእሉ ኤርትራዊ ካስኻ ምዝ ዘሎ ፖለቲካዊ ምፍልላይ ዝኾነ ምክንያት ተጠቂሞም ኣብ ብዙሕ ሽግር ክወስዱኻ ከም ዝኽእሉ ጥራይ ይበርሃልካ ስለዚ ከም ወትሩ ንብሎ ተጠንቀቑ እቲ ኩነታት ቀሊል የለን ምናልባት ንስኻትኩም ትከታተሉ ኸይትሉ ትኽእሉኹም እዚ ሓበሬታ እዚ ደጋጊምና ነግረኩም ካብዚ ወፃኢ እንተኸይድኩም ግን ናትኩም ውሳነ እዩ ሓበሬታ ምሃብ ጥራይና ንኽእል ንሕና ስለዚ at the end of the day እቲ ኩነታት ቀሊል ከም ዘየለ ብተዓዲ ናብ ኢትዮጵያ ምጋሽ እንተቋረፅኩምቦ ዝሓሸ ንግዚኡ ወላ ንሓዋራይ ትኸይድ ክንብለኩም ኣይንኽእል ኢና ኣብዚ እዋን እዚ ግን እቲ ኩነታት ቀሊል ኣይኮነን ብፍላይ ድማ ናይ ኤርትራውያን ኢትዮጵያውያን ከም ዘጋጥሞም ተሎ ናይ ኤርትራውያን ዳብል ትሪፕል ጌርካ ክትሓስቦ ክትክእል ኣለካ ስለምንታይ በቲ ኩነታት ኣብ ኤርትራን ኣብ ኢትዮጵያን ማዕረ ስለ ዘይኮነ ኤርትራን ኢትዮጵያን ማዕረ ስለ ዘይርይዎም ኤርትራ ድማ ናይ ፖለቲካ ፀገም ስለ ዘሎ እዚኣ ከም ለበዋ ደጋጊምካ ተዛረበላ ስለ ትብሉን ዘለኹም ኣነ ድማ ናብ ሰብ ይሕልፍ ኣለኹ ናይ ሎማ ኣርእስቲ ድማ ኣብዚ ክንውዲና ኣይሆፕ ገለ ዝምህረኩም ደጊመ ነተን ደቂ ኣንስትዮ ኣሕዋትናን ኣሓትናን ኣዴታትናን ከምኡ ድማ ደቅና እንኳዕ ኣብ ዝብቅዓክን ክብለን ይደሊ ከም ወትሩ ነዚ ቻነል ሰፖርት ምግባር ላይክ ምግባር ድዩ ሼር ምግባር ድዩ ርኢቶኹም ብምሃብ ድዩ ኣካላት ናቱ ብምዃን ትገብርዎ ዘለኹም ካብ ልቢ የመስግና በልኩ ናይ ሎም ኣርእስቲ ክገድፈኩም እየ ምዚያ ኣርእስትያ ድማ ከገድፈልኩም እየ ኣብ ካልእ ክሳብ ንራኸብ ተፅቡቑ እዚያ ንስማ ኣገደስቲ ምዕባለታት ኣብዚ እዋን ከነስተውዕለሎም ዘለና መጀመርያ ዓለምና ካብ ናይ ዶላርን ናይ ምዕራባዊ ዓለምን ቁጠባዊ ዕብለላ ናብ ምብራቕ ገፃ ትኸይድ ኣላ ስለዚ ኣብዚ እዋን እዚ
ገንዘብና ብዶላር ይኹን ቢሮ ተቐሚጡ ዘሎ ቁሩብ ምናልባት ካብኡ ናብ ካልእ ዳይቨርሲፋይ ክንገብር ክንግደድ ኣለና እዚ ድማ ፈሊጥና ዝተውዒልና ብመንገዲ ስቶክ ማርኬት ብመንገዲ ክሪፕቶ ክንገብሮ ከለና ውፅኢታዊ ክኸውን ይኽእል ካልኣይ ድማ ዘለና ትምህርቲ ይኹን ፍልጠት ድሩስ ስለ ዝኾነ ዓለምና ድማ ብቕልጡፍ ትቕያር ስለ ዘላ ንዑ ከነስተኻኸል ዝተፈላለየ ኣብዚ እዋንን ንመጻኢን ከገልግለና ዝኽእል ፍልጠት ክንወስድ ክንብገስ ኣለና ስለዚ ኮፍ ኢልካ ደቂስካ ምኻድ ውፅኢታዊ ይኮነን ንዑ ክሕግዝ ዝኽእል ዝተፈላለየ ትምህርቲ ስለ ዘለና ኣትይኹም ተጠቐሙሉ ይብለኩም ቴንክ ዩ تراكتر مريحة مريتنا رويحة عبيت ماشينات بنستر متساعد عاب حيل آير نفاري تبرر عاب حيل بحري عريض متسعري عقب تركيبة نازلنا عقيبة عود تدريرة عاب حداس كريرة معرسة بأيقواسة حبو نخيسة عاب والله خباسة من استحيسة